ሰላም ኩልኩም ኣብ ርሑቕን ቀረባን ነዚ መደብ እዚ እትከታተሉ ዘለኹም ስድራ ቤት ጦፋ ብዝኾነ ኣብ ዝሓለፈ ቪድዮታት ገሊፀልኩም ነይረ ብዛዕባ ክንቀስ ዘለዎ እሾኽ ብድሕሪኡ ድማ መንባርና ኣብ ምልክት ሕቶ ዝብል ክልተ ቪድዮታት ዘርጊሐልኩም ነይረ ሕጂ እውን እዚ መቐፀልታ ናቱ እዩ ፍልይ ብዝበለ መገዲ ኣቕሪበዮ ኣለኹ ርእይቶኹም ኣይፈለየኒ ንዘለኩም ሓሳባት ይኹን ሕቶ ይኹን ብቐጥታ ኣብዚ ፅሒፈ ኣለኹ ድምስግና .com ድምስግና@gmail.com ናብ ፌስቡክ ከዓ ዳሽን ምስግና ኣብ ኢንባክስ ብዋትስኣፕ ወይ ብካልእ ክትፅሕፉለይ ወይ ቴክስት ክትገብሩለይ ምስ ትደልዩ ድማ 437-241-9665 በዚ ክትድውሉለይ ትኽእሉ ኢኹም ብዘይክኡ ድማ ሰንበት ካብ ሰዓት 3 ድሕሪ ቀትሪ ክሳብ ሰዓት 5 ድሕሪ ቀትሪ ኣብ ፌስቡክ ብቐጥታ ዝመሓላለፍ መደብ ኣለኒ ብድሓን ምፁ ኩልኩም ሎሚ ኣርእስቲ ሒዘዮ ዘለኹ መሰረት ሰበይቲ መሰረት ናይ ገዛ እያ እዩ ዝብል ከመይ ገይራ እያ መሰረት ናይ ገዛ እትኸውን መብርሂ ክህበኩም እየ ስለዚ ፅኒልኩም ክትከታተሉ ብክብሪ ይዕድም ሰበይቲ ብዙሕ ነገር እያ እትገብር ብዙሕ ትፍፅም ብዙሕ ግን ሰበይቲ ብግቡእ ነቲ ዝገበረቶ ክትንእዳ ወይ ክትነግረላ ወይ ከተመስክራ እንድሕር ዘይጀሚርካ ናብቲ ዝኸፍአ ነገር ይመፅእ ማለት እዩ ጥዕና ናይ ሰበይቲ ጥዕና ናይ ሰብኣይ እዩ ሰበይትኻ እንድሕር ዘይጥዕያ ንስኻ ክትጥዒ ኢልካ ኣይትሕሰብ ስለዚ ከዓ ሎሚ እቲ ሞያታት ናይ ሓንቲ ጓል ኣንስተይቲ ከም ሰበይቲ ገሊፀ ዝዛረበላ ክነግረኩም እየ ቀዳማይ መግቢ ምስራሕ ክብለኩም ከለኹ እዚ መግቢ ምስራሕ ንሓደ ሰብኣይ ንሓደ ስካቡሊ ፕሮጀክት እዩ ንዑ መግቢ ክሰርሕ ፕሮጀክት ክሓፅብ ፕሮጀክት ኩሉ ከስታርር ክሓፅብ ፕሮጀክት ዓራት ከንፅፍ ዓራት እኳ ተነፂፋ ኣይትፈልጥን ናይ ስካቡሊ ብዝኾነ እዚ ንምንታይ እየ ከምኡ ዝብለኩም ዘለኹ ነዞም 4 ነጥብታት ክገልፀልኩም ስለ ዝደልኹ እዩ መጀመርያ እዚ ፀብሒ ክትሰርሕ ከላ እዚ ፀብሒ ከምዚ ንብሎ ዘለና ፀብሒ ምስራሕ ዘይኮነ ኩሉ ኣባል ናይታ ስድራ ቆሪሱ ዶ ተመሲሑ ዶ ተደሪሩ ዶ እትቋፃፀር ሰበይቲ እያ ነዚ ክትገብር ከላ ሼፍ ወይ ድማ ኮኮ ኮይና ኣላ ካልኣይ ሕክምናዊ መዳይ ምስ ደቃ ጥቡቕ ዝምድና ስለ ዘለዋ ደቃ ሓሚሞም ኣይሓመሙን እትከታተል ሰበይቲ እያ ምክትታል ጥራሕ ኣይኮነን ጊዜያዊ መዕገሲ ማለት ቀዳማይ ረድኤት ክትገብሮ ዝግባእ ኩሉ እትገብር ኣብ ገዛ ንዘሎ ታይሎኖል ኩል ካልእ መዕገሲ መድሓኒታት እናሃበት ንደቃ እትፍውስ ናብ ሓኪም እትወስድ ሰበይቲ ስለ ዝኾነት ኣብዚ ግዜ እዚ ነርስ ኮይና እያ ሳልሳይ ምሕፃብ ክዳውንቲ ሓፂባ ኣስታሪራ ደቃ ፅቡቅ ክረኣዩ ሰብኣያ ፅቡቅ ንክረአ እትገብሮ ፃዕሪ ድማ ኣብዚ ግዜ እዚ ከዓ ድራይ ክሊን ኮይና ኩሉ ንፈልጦ ኢና ድራይ ክሊን እንድሕር ኬድካ ገንዘብ ኣለካ ገንዘብ ከፊልካ ትሕፅብ ሕክምና እንድሕር ኬድካ እውን ኣብ ገለገለት ቦታት ዘይኮኑ ንደቅኻ ሕክምና ትወስዶም ኮስትዩላት ግዜ ተጥፍእ ሰበይቲ ግን ንዓኣ ንክትገብሮ ዝቐለለ እዩ መግቢ ድማ ኣብ ደገ ኬድካ ክትበልዕ ምስ ጀመርካ ገንዘብ ይስሓተካ ነዚ ብገንዘብ ዝትመን ነገራት ኣብ ሰበይትካ ክትረኽቦ ዝግባእካ ብሰንኪ ዘይምስጋንካ ካብ ሰበይትካ ትፈላለ ካልኣይ ራብዓይ ፅሬት ናይ ገዛ ፅሬት ገዛ እንታይ እዩ ገዛ ፀርዩ ገዛ ተነፂፉ ዓራት ተነፂፉ ክፀንሓካ ከሎ እቲ ዝበለፀ ፀጋ እዩ ክንደይ ደቂ ተባዕትዮ ኢኹም ዓራት ተንፅፉ እንድሕር ኢልካ ብመሰረቱ ዳርጋ -4 ኩሉ ወዲ ተባዕታይ ዓራት ዘንፅፍ የለን ጓል ኣንስተይቲ እንድሕር ኣላ ሰበይቲ እንድሕር ኣላ የቕሬታ ሰበይቲ እንድሕር ኣላ ግን ዓራት ክተንፅፍ ቀሊል እዩ ንዓኣ ፀብሒ ክትሰርሕ ቀሊል እዩ ንደቃ ክትኣሊ ቀሊል እዩ ንሰብኣያ ክትኣሊ ቀሊል እዩ ኩሉ እቲ ዝቐለለ ነገር ክትገብሮ እትኽእል ንዓኻ ፕሮጀክት እዩ ወዲ ተባዕታይ ፕሮጀክት ስለ ዝኾነ ነዚ ንክትገብር ነዚ ንክትሰርሕ ምስ ሰርሓቶ ምስጋና ካባኻ እያ ትፅበዮ ምስጋና ትፅበ ካባኻ ትሕትና ልቦና ትፅበ ካባኻ ስለዚ
እዚ ኩሉ ሞያ ናይ ጓል ኣንስተይቲ ብግቡእ ክንርድኦ ክንክእል ኣለና እቲ ዝበለፀ ነገር እዩ እቲ ዝበለፀ ፀጋ እዩ ነዛ ሰበይቲ እዚኣ ኸሲርካ ካልእ ሰበይቲ ክተምፅእ ከለካ ንሓንቲ ገዛ ፍሪስካ ካልእ ገዛ ተምፅእ ከም ዘለካ ክትፈልጥ ክትክእል ኣለካ ገዛ ክተፍርሶ ቀሊል እዩ ክትሃንፆ ግን እቲ ዝኸበደ እዩ ንክትሃንፅ ካልእ ልምድን እንታይ የብላ ሓንቲ ላ ምስላ ኩሉ ግዜ ካብ ዘይትፈልጦ መልኣኽሲ ትፈልጦ ሸይጣን ሓደ ግዜ ኣብ ግጥሚ ምፅዋ ነይሩ ሚልዮን ኣብርሃም ምሳኽ እንዳ ሓሲሙ ጥዒሙስ ምሳኽ እንዳ ትብል ግጥሚ ኣብዚ መደብናተ ኣንቢብዋ ነይሩ ብዝኾነ ከምኡ ከዓ ይኸውን ዘለዎ ምክንያቱ ሓንቲ ክነገረኩም እዞም ኩሎም ናይ 24 ዓመት ኣብዒልና ናይ 12 ዓመት ኣብዒልና ናይ 10 ገለ ኣብዒልና ዝብሉ ከይተባእሱ ዘብዕሉ መስለኩም ኣይኮነን ይበኣሱ እዮም ሽግሮም ግን ኣብ ውሽጦም ፈልጥዎም 18 ዓመት ዕድመ ምስ ኣኸልካ ናይ ሰብኣይ ነገር ክትገብር ክትክእል ኣለካ ሰበይቲ ከዓ ናይ ሰበይቲ ነገር ክትገብር ኣለካ ሰብኣይ ከንታይ ይደሊ we pay a lot ንሰበይቲ ብዙሕ ነገር ኢና ንኸፍል ምክንያቱ ሰበይቲ ዳይመን እያ ዳይመን ብቐሊሉ ኣብ ልዕሊ መሬት ኣይፀንሐካን እዩ ፍዕርካ ኢኻ ትረክቦ ስለዚ ፃሕቲርካ ፋሕቲርካ ዝረኸብካያ ጓል ኣንስተይቲ ክተኽብራን ክትሕልዋን ዝግባእካ እዩ ኩላህና ካባይ ጀሚርካ ኣብ ግዜ ንእስነትና ብዙሕ ገልጠምጠም ስለ ዝሓለፍና ነዚ ገልጠምጠም እዚ ካልኦት ኣብቶም ድሕሪና ዘለዉ ከይድገም ኢለ ዘምፃኽዎ ዘረባ እዩ ስለዚ ክቡራት ኣሕዋት ሰብኣይ ከንታይ እዩ ምይዎ ሰብኣይ ክራይ ገዛ ዝኸፍል ሰብኣይ እዩ መግቢ ዘምፅእ ሰብኣይ እዩ ገንዘብ ዘምፅእ ሰብኣይ እዩ እዚ ኩሉ ከምፅእ ከሎ ሱቕ ኢሉ ይኮነን ዘምፅኦ ጉልበቱ ወፊዩ ገለ ወፊዩ ኣባል ናይታ ስድራ ከይጠሚ ኣባል ናይታ ስድራ ከይዓርቕ ኣባል ናይታ ስድራ ክኽደን ኢሉ ዝገብሮ እዩ እንታይ እዩ ዝፅበ ካብ ሰበይቲ ፍሕሽው ገፅ ፅሬት ፍሕሽው ገፅ ሰብኣይ ብደገ ምስ መፀ ምዝራብ ዘይኮነ ዘረባ ዘይኮነ ፍሕሽው ገፅ ይደሊ ክነግረኩም እየ ሓቀኛ ታሪክ እዚ እንድሕር ሰዓት 10 ጨቕጭቓቶ ንሰብኣያ ሰዓት 15 ደቂቕ ምስ ሓለፈት ኣብቲ ባር ምስ ዕርክቱ ዘለት ሓሊፋ ዘረባ ስለ ዘይተርፍ ኢሉ ሰዓት 11 ይመፅእ ሰዓት 11 እንድሕር ተዛሪባቶ ከምኡ ከዓ ዘረባ ይተርፍኒ ኢሉ ሰዓት ፍርቂ ለይቲ ክመፅእ እዩ ስለዚ ገዝኡ ኣይናፍቕን ጥራሕ ዘይኮነስ ብኡ ገይሩ ለይቲ ኣብ ደገ ክሓድር ክፍትን ክጅምር ወጋሕታ ሰዓት 4 ክመፅእ ምክንያቱ ዘረባ ይተርፍኒ ካብ ዘረባ ዝመፅእ በነፊት የለን ዘረባ ክንዛረብ ከለና ትሕዝ ኢላ ሕሉበይ ደኺምካ ዲኻ ኣኪሞም ካዶ ስራሕ ኢላ ፀጋታት ክትልግሰሉ ከላ ንሱ ከዓ ርግእ ኢሉ ክመልሰላ ኩሉ ግዜ ክንዛረብ ኣብ መንጎ ክንረዳእ ከለና ድምፅና ኣትሒትና ቶን ለው ኣትሒትና ክንዛረብ ምክንያቱ ኣብ ታሕቲ ኮንካ ንላዕሊ ክትርኢ እቲ ዝቐለለ እዩ ኣብ ላዕሊ ኮንካ ታሕቲ ንክትርኢ ግን ዝኸበደ እዩ ዕውልውል ይብለካ ስለዚ ከዓ እዚ ሓሳብ እዚ ናይ ሰብኣይ ሞያን ናይ ሰበይትን ሞያን ኩሉ ግዜ ተኣሳሲሩ ዝኸይድ ነገር እዩ እታ ፅላል ብዘይታ መሰረት የላን እታ መሰረት ብዘይታ ፅላል ኣይትነብርን እያ የላን ስለዚ እዞም ኩልኦም ከመይ ጌርና ኢና ንነብር ንዘለዉ ግርጭታትና ኩሉ ግዜ ብሓደ ኮይንና ክንፈትሖ ክንፍትን ክንክእል ኣለና ኣብ ወርሒ ግደፍዎ ወርሒ ኣብ ሰሙን ቀዳም ናይ ሰብኣይን ሰበይትን ፕሮግራም ክትህሉ ኣለዋ ቀስ ኢሎም ኮፍ ኢሎም ዝረኣሉ ዝሓለፈ ሰሙን እንታይ ጌርና ዝመፅእ ዘሎ ሰሙን እንታይ ክንገብር ከም ዘለና እዚ ትዝዓበየ ማለት ፋይናንሻሊ ብዛዕባ ገንዘብ ከዓ ክነግረኩም ገንዘብ ኩሉ ግዜ ካብ ሰበይትካ ሓቢእካ እንድሕር ትነብር ኮንካ ወይ ድማ ካብ ሰብኣይ ሓቢኣ ትነብር ሰበይቲ እንድሕር ኮይና ሓንቲ ናይ ብሓቂ ዕላል ክዕልለኩም ናይ ብሓቂ ዘጋጥመት እያ 18-19 ይኸውን ኣብ ሶፋ የቐምጦ ነይሩ ሰብኣይ ፕላስተር ገይሩ የቐምጦ ዓዲ ምስ ገሸ ሰብኣይ ሰርፕራይዝ ክትገብሮ ኢላ ነዚ ኩሉ ኣቑሑት ናይቲ ገዛ ሸይጣቶ ዝባ ጉሒፋቶ 18 ኣይ ዶንት ኖ እቲ ገንዘብ ክንደይ ምዃኑ ኣይፈልጥን ግን ነዚ ምስ ሰርፕራይዝ ክትገብሮ ሓድሽ ሶፋ ቀይራ ሓድሽ ኩሉ ገይራት ሰብኣይ ሰርፕራይዝ ዝኾይኑ ክልተ ሰርፕራይዝ ኮይኑ ሓደ በቲ ቁሑት ካልኣይ ድማ በቲ ዘቐመጦ ገንዘብ
مسبيتها بسنك زي ممخاركا لوز غيرو جنزب سلازي فاينانشالي بحده إذا خمزيو لك هين مهين لك ترادع زي اندحر زي جمركا حدا أمثال حدا أكال تبل يلا حابي أنا سدرا أختصر دلو حابي أنا سدرو اندحر سرنا من تانا حبار مجمرة بخلطة أقولكم دو كتب لزلكم نسخم يكم سب أين سبيت انتا سدرا تحضر مجمرة دو كتب لعبا بدحري إيهم سدراهم زعابيو قلعوت اللوكم زعابيو كتم عبلولو زلكم نقرات اللو بخلطة أقولكم دو مسبولكم يكم نخالف دو طبلو سلازي إذا ما أزن إذا خنحزو إذا ما أزن إذا كنقبر انتا يدلينا تحتنا الرادة أنا بزعبازي زلنا أفلطو لعل كخون كفلالو حلو بي ده حندقي انت هيدا تسلي كل ده قالوا زي عمل كجيركي صبوق اي سوي لدو ملأخ فتير لي انت دحري خاسي نزي انبسا تقبرو تقل يا سبيتي نزي ورجاك قبرات لي سبعي سلازي أملاقي ترى لي أملاقي حبدني زي كونس أمره يبكالو أملاخ أمره بكامبر كم بعرايدو قاسيكا تبل مستباخ الله سلازي كل احنا كاب نفس ماتي اتخون قبروز قبعنا كوم نقبر كنمي before you blame somebody blame to yourself before you point to the other people point to yourself نخالقوت سبات كنمي blame مقباركا نخالقوت سبات قبننياتات مقباركا ننفسخا فليتكا مس نفسخا تحريكا قبروز قبعكا نقرات سلازي صنيلكم دي سمعكمني بطعم يمسكنكم اذا سبسكرايب مقبارك اي تحمقوا اتا دولك اچيلا بنوا سلازي كبرتهاكم صنيلكم دي سمعكمني ابكال فيديو حساب نرخب سلامن فقرن معكم املاح مساهم يكون رب مسلكم لقبا انت اي خاتب لا انت اي سمعكو خان نزل سبسكرايب لا اي كفولون نتاقاچلكا چلا بلا قلب